ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ከኣትው ኣብ ናይ ሎማዓንቲ መደበይ ሓሙሽተ ናይ ደቂ ኣንስትዮ ዓይነታት ዕግበት ሒዘልኩም መፅእ ኣለኹ ነዚ ነገር ድማ ንምፍላጥ ስፔሻሊ ናይ ፆታዊ ርክብ ስምዒተን ወይ ከዓ ድሌተን ኣብ ዝተሓተን ደቂ ኣንስትዮ ካብዘን ሓሙሽተ ንሓዲአን መሪፅኩም ንደቂ ኣንስትዮ ናብ ዕግበት ንክተብፅሕወን ዝሕግዘኩም መደብ እዩ። ብተወሳኺ እውን ደቂ ተባዕትዮ መትሎይ ንእሽተ እዩ ንደቂ ኣንስትዮ ክዕግብ ኣይክእልን ኢልኩም ትሓስቡ ደቂ ተባዕትዮ እንተሃሊኩም እዘን ቀፂለ ዝሕብረልኩም ሜላታት ተጠቒምኩም ዝሓሸ ፆታዊ ርክብ ንክትፍፅሙ ዝሕግዘኩም መደብ እዩ ሒዘልኩም መፅእ ዘለኹ። ፈለማ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ሓዳር ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ሓትት። ከምኡ እውን ከምቲ ልሙድ መደብና ናብ ብዙሓት በፂሑ ተምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩም እንዳመስገንኩ ናብ መደበይ ክምለስ። ናብዘን ሓሙሽተ ናይ ደቂ ኣንስትዮ ናይ ዕግበት ዓይነታት ክንኣቱን ከለና እቲ ቀዳማይ ክሊቶሪያል ኦርጋዝም ዝበሃል እዩ። እዚ እንታይ ማለት እዩ? ንናይ ብልዕተን ደጋዋይ ክፍሊ ማለት እውን ብላዕሊ ዝርከብ ሕብጥ ዝበለ ክሊቶሪ ወይ ከዓ ቄንጥር ኢልና ንፅውዖ ኤርያ ብምንክኻእ ነታ ጓል ኣንስተይቲ ልዑል ዝኾነ ዕግበት ምሃብ እዩ። ነዚ ከመይ ጌርና ኢና ንህብ እንተኢልኩም ስፔሻሊ ደቂ ተባዕትዮ ነዚ እንተትገብርዎ ይምረፅ። ምክንያቱ ድማ እታ ጓል ኣንስተይቲ ንናይ ባዕላ ብልዕቲ በእዳዋ እንዳነኻኽአት ዕግበት ትረክብ እንተኮይና ናብ ግብረ ሕቡእ ወይ ከዓ ሴጋ ልምዲ ንክትኣቱ ዝገብራ እዩ። ስለዝኾነ ምስኣ ፆታዊ ርክብ ክትገብር እንከለኻ ፈለማ ምስ ክዳና ንብልዕታ እንዳሓሳሰኻ እታ ጓል ኣንስተይቲ ናይ ታሕጓስ ስምዒት ክተርእየካ እንከላ ድማ ቀስ ኣቢልካ ናብ ውሽጢ ክዳና ንእዳውካ ብምእታው ምስ ፓንታ በእዳውካ እንዳነኻኽኣኻ ዕግበት ንክትረክብ ምግባር። ቀፂሉ ድማ ናብ ውሽጢ ፓንታ ንኢድካ ብምእታው ናይ ክሊቶሪ ወይ ከዓ እቲ ደጋዋይ ክፍሊ ብልዕታ ሕብጥ ዝበለ ክፍሊ ብልዕታ ማለት እዩ ብኢድካ ቀስ ኣቢልካ ብምንክኻእ ማለት እውን ናብ ጎኒ ብምንካእ ወይ ከዓ ናብ ታሕትን ናብ ላዕልን እንዳገበርካ ብምንካእ እንተተኻኢሉ እውን ሰርክል ብምስራሕ ኣብ ክሊቶሪ ፓርተን ማለት እዩ። እዚ ማለት ኣብቲ ላዕለዋይ ክፋል ብልዕታ ማለት እውን ሕብጥ ዝበለ ክፋል ብልዕታ ቄንጥር ኢልና ንፅውዖ ኣብቲ ቦታ ንሱ ብሰርክል ቅርፂ እንዳነኻኽኣኻ ክትዕግባ ትኽእል ኢኻ። እዚ እቲ ቀዳማይ ናይ ደቂ ኣንስትዮ ናይ ዕግበት ዓይነት እዩ። እቲ ካልኣይ ንሪኦ ዓይነት ዕግበት ድማ ቫጂናል ኦርጋዝም ዝበሃል እዩ። እዚ ድማ ናይ ወዲ መትሎ ናብ ውሽጢ ብልዕተን ኣትዩ ነቲ ውሽጣዋይ ክፋል ብልዕተን ኣብ ዝሓሳስየሉን ኣብ ዝነኽአሉን እዋን ስፔሻሊ ጂስፓት ኢልና ንፅውዖ ክፋል ብልዕተን ብመትሎ ብደንቢ ገይሩ ክንካእን ክሕሰይን እንከሎ ዝረኽቦ ዕግበት እዩ። እዚ ኦርጋዝም ካብ ኣቬሬጅ መትሎ ዘለዎም ደቂ ተባዕትዮ ዝረኽብኦ ዕግበት እዩ። ማለት እውን ካብ ማእኸላዋይ ዝበሃል ዓይነት መትሎ ዝርከብ ዕግበት እዩ። ኢቨን ነዚ ኦርጋዝም ደቂ ተባዕትዮ በፃብዕትኩም ክትህብዎን ትኽእል ኢኹም። ስለዝኾነ መትሎይ ንእሽተ እዩ ክዕግብ ኣይክእልን ዝብል ጌጋ ተሓሳስባ ናብ ውሽጥኹም ከኣቱ የብሉን። እዚ ክብል ከለኹ ነፃብዕትኹም ናብ ውሽጢ ብልዕተን ኣእቲኹም ነቲ ውሽጣዋይ ክፍሊ ብልዕተን ብምሕስሳይን ብምንክኻእን ክትዕግብዎን ትኽእል ኢኹም። እዚ ሜላ እዚ ካብቲ ቀዳማይ ሜላ ዝበለፀ ዕግበት ዝህበን ዓይነት ሜላ እዩ። ካብዚ ክትርስዕዎ ዘይብልኩም ነገር እንታይ እዩ? ነፃብዕትኹም ናብ ውሽጢ ብልዕተን ኣብ ተእትውሉ እዋን ናይ ኣፃብዕትኹም ፅሬት ክተረጋግፁ ትክእል ኣለኩም። እቲ ሳልሳይ ንሪኦ ናይ ዕግበትን ዓይነት ድማ ብለንድድ ይበሃል። እዚ ድማ ንክልቲኡ ብሓደ ስቲሙሌት ተገይሩ እውን ፔኔትሬት ተገይሩ እውን ዝርከብ ናይ ፆታዊ ርክብ ዕግበት ዓይነት እዩ። ስፔሻሊ ደቂ ተባዕትዮ ነዚ ንምፍፃም እንተደሊኹም ሚሽነሪ ዝበሃል ፖዚሽን ክትጥቀሙ ኣለኩም። እዚ ፖዚሽን እንታይ እዩ? እቲ ወዲ ብላዕሊ እታ ጓል ኣንስተይቲ ድማ ብታሕቲ ኮይና ዝግበር ናይ ፆታዊ ርክብ ናይ ፖዚሽን ዓይነት እዩ። እዚ እቲ ኩሉ ግዜ ኣባና ንጥቀመሉ እቲ ልሙድ ናይ ፆታዊ ርክብ ናይ ፖዚሽን ዓይነት እዩ። ኣብ እዋን ፆታዊ ርክብ መትሎ ንብልዕቲ ስቲሙሌት እንዳገበረ ናብ ዕግበት ንክትበፅሕን ኣብ ደጋዋይ ክፍሊ ድማ እቲ ወዲ ኣብ ዝደፍአሉ እዋን ነቲ ላዕለዋይ ክፋል ብልዕተን
ክሊቶሪ ፓርት ንብሎ ስለዚ ሓሳስዮ ነተን ቅድም ኢለ ዝሓበርክወን ኦርጋዝም ዓይነታት ብሓደ ሻዕ ስለ ዝረኽብኦ ልዑል ዝኾነ ታሕጓስ ንኽረኽባ ዝሕግዘን እዩ። ኮይኑ ግና ሓንቲ ጓል ኣንስተይቲ ናብዚ ዕግበት ንምብፃሕ እስካብ 15 ደቂቕ ንዝኣክል ግዜ እዘን ክልተ ኤርያታት ብደንቢ ክሕሰያ ክኽእል ኣለወን። እቲ ራብዓይ ንሪኦ ዓይነት ዕግበት ድማ ኮርጋዝም ዝበሃል እዩ። እዚ ኦርጋዝም ኣብዝሓ ግዜ ብዘይወዲ ብባዕሉ ዝመፅእ ዓይነት ኦርጋዝም እዩ። እስፔሻሊ ጂምናስቲክን ሓደ ናይ ጋረን ምትሕስሳይ ዘለዎም ምንቅስቃሳት ስፖርታዊ ክኾን ይኽእል ምንቅስቃሳት ክትሰርሓን ከለኽን ንኣብነት ድማ ሓመሳ ክትሰርሓን ከለኽን ኣጋርክን ነንባዕሉ ስለ ዝተሓሳሰ ንብልዕትኽን እውን ስለ ዝነኽኦ ኣብዚ ግዜ ዝረኽቦ ዕግበት ኮርጋዝም ዝበሃል ዕግበት እዩ። ኣብዝሓ ግዜ እውን ንፈረስ ዝጋልባ ደቂ ኣንስትዮ እውን ናብዚ ዕግበት ይበፅሓ እየን። ስለዝኾነ ኮርጋዝም ብናይ ኣእጋርክን ምትሕስሳይ ነቲ ብልዕትኽን ብምንካእ ዝመፅእ ናይ ዕግበት ዓይነት እዩ። እቲ ሓምሻይን ናይ መወዳእታን ናይ ደቂ ኣንስትዮ ናይ ዕግበት ዓይነት ድማ ስኪን ኦርጋዝም ዝበሃል እዩ። እዚ ድማ ንደቂ ኣንስትዮ ኣብ ክሳደን፣ ኣብ ኣእዳወን፣ ኣብ እዝነን፣ ኣብ ኣጥዋተን ከምኡውን ኣብ ሕምብርተን ከባቢ ብምስዓም ክትህብወን ትኽእልዎ ዓይነት ዕግበት እዩ። ስፔሻሊ ድማ ብጣዕሚ ሴንሲቲቭ ንዝኾና ደቂ ኣንስትዮ ልዑል ዕግበት ዝህበን እዩ። ክነጠቃሎም ከለና 5 ናይ ደቂ ኣንስትዮ ናይ ዕግበት ዓይነታት ርኢና እቲ ቀዳማይ ክሊቶሪያል ኦርጋዝም ዝበልናዮ እዩ። ክሊቶሪያል ኦርጋዝም ክንብል ከለና ንናይ ደጋዋይ ናይ ብልዕተን ክፍሊ ሕበጥ ዝበለ ክፋል ብልዕተን ማለት እዩ። ወይ ከዓ ክሊቶሪ ኢልና ንፅውዖ ክፋል ብልዕተን ብምሕሳይ ክትህብወን ትኽእሉ ዓይነት ዕግበት እዩ። እቲ ካልኣይ ዝረኣናዮ ድማ ቫጂናል ኦርጋዝም ዝበልናዮ እዩ። እዚ ድማ ንውሽጣዋይ ክፋል ብልዕተን ብመትሎ ወይ ከዓ በፃብዕትኩም ብምንኽኻን ብምሕስሳይን ክትህብወን ትኽእልዎ ዓይነት ዕግበት እዩ። እቲ ሳልሳይ ዝረኣናዮ ዕግበት ድማ ብለንድድ ዝበሃል እዩ። ነተን ክልተ ቅድም ኢለ ዝሓበርክወን ዓይነታት ኦርጋዝም ብሓደ ገይሩ ብናይ ሚሽነሪ ናይ ፆታዊ ርክብ ናይ ፖዚሽን ዓይነት ተጠቂምኩም ክትህብወን ትኽእልዎ ናይ ዕግበት ዓይነት እዩ። ንክልቲኤን ክፋል ማለት እውን ነቲ ውሽጣዋይ ክፋል ብልዕተን ብመትለኹም ነቲ ደጋዋይ ክፋል ብልዕተን ድማ ንመትለኹም ኣብ ትደፍእሉ እዋን ኣብ ተሓሳሲዎ ግዜ ክትህብወን ትኽእልዎ ዓይነት ዕግበት ብለንድድ ኦርጋዝም ዝበሃል እዩ። እቲ ራብዓይ ዝረኣናዮ ድማ ኮርጋዝም ዝበሃል እዩ። ብዝተፈላለዩ ናይ ስፖርቲ ምንቅስቃሳት ማለት እውን ንእጋርክን ካሓሳሲ ብዝኽእል ምንቅስቃስ ስፖርቲ ንብልዕትኽን እውን ስለ ዝነኽኦ ኣብዚ ግዜ ዝረኽብኦ ዕግበት እዩ ኮርጋዝም። እቲ ናይ መወዳእታ ዝረኣናዮ ዓይነት ዕግበት ደቂ ኣንስትዮ ድማ ስኪን ኦርጋዝም ዝበልናዮ እዩ። ሴንሲቲቭ ንዝኾነ ክፋል ሰውነተን ብምስዓም ክትህብወን ትኽእልዎ ዓይነት ዕግበት እዩ እዚ። ስለዝኾነ ዋላ እኳ ንእሽተይ መትሎ ዘለኩም ደቂ ተባዕትዮ ክኸብደኩም ዝኽእል እዚ ቫጂናል ኦርጋዝም እዩ እምበር ንኩሉ ዓይነት ዕግበት ክትህብወን ትኽእሉ ኢኹም። ስለዝኾነ ካብዘን ዓይነታት ኦርጋዝም ተጠቂምኩም ንደቂ ኣንስትዮ ናብ ልዑል ዕግበት ክተብፅሕወን ትኽእሉ ኢኹም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር እታ ናይ ደውል ምልክት ብምንካእ ዝተፈላለዩ ናይ ፆታዊ ርክብ ናይ ሓዳር ሂወት ከምኡ እውን ናይ ጥዕና ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ሓትት። መደብና ናብ ብዙሓት በፂሑ ትምህርቲ ንወስድሉ ላይክ ጌርኩም ጀምርዎ። ሓሳብ ርእቶኹም ብኮሜንት ሴክሽን ኣብፅሑና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕና ንኹላትና። ያኔለይ